ሎሚ ብዛዕባ ጓሳ ማሕበር ወይ ድማ ፓስተር፣ ናይ ፓስተር ነገራት ኢና ክንዘራረብ። እቲ ከነመሓይሾ ዘለና ከነመሓይሽ ክንክእል ኢና እቲ ትምህርትና እምበር፣ ንኻልእ ሰብ ንምጉዳእ፣ ንኻልእ ሰብ ዕንቅፋት ንምዃን ወይ ኢድና ኣብ ልዕሊ ካልእ ሰብ ንምውጥዋጥ ክኸውን ከም ዘይብሉ ኣቐዲምና ክንሓስቦ ደስ ይብለኒ። ጓሳ ማሕበርሲ ናቱ ዕዮ እንታይ እዩ ኢልና ብኣ ሎም መዓልቲ በዚኣ እንተንጅምር ጽቡቕ ይመስለና። ናይ ጓሳ ማሕበር ዕዮ ንምጅማር ሓንቲ እታ ቀንዲ ኢለ ዝሓስባ መጀመርታ እታ ዝያዳ ክትከውን ዘለዋ ምምሃር እዩ። ሕጂ ሕጂ ኣብዚ እናተዛረብና ከለና እውን ይህልዋ ኾና ክንደይ ቤተ ክርስቲያናት ከምዚ ጓሳ ማሕበር እደሊ ኣለኹ ዝብላ። እንታይ ዓይነት ሰብ ከም ዝደልያ ዘለዋ፣ እንታይ ዓይነት ስራሕ ክሰርሓለን እደልያ ከም ዘለዋ ንሰን ይጽሕፍዎ እየን። እቲ መጀመርያ ዝቐምጦ ጓሳ ማሕበር ክምህር ኣሎ። እቲ ቀንዲ ጓሳ የሱስ ክርስቶስ እዩ። ኣርኣያ ዝኾነና ጓሳ እየ ኢሉ ባዕሉ፣ ሕያዋይ ጓሳ ኣነ እየ። ስለ መጓሲኡ፣ ስለ ኣባጊዑ ህይወቱ ክሕልፍ ዝኽእል፣ ክምህረን ከምግበን ኣብ ልሙዕ ሸኻ ዘውዕል፣ ኣባጊዒ ድማ ድምፀይ ይፈልጣ ይሰምዓ ዝብል ዓይነት ጎይታ። ድሓር ንጴጥሮስ እንታይ ኢልዎ? ስምዖን ወዲ ዮና ተፍቅረኒ ዲኻ? ሰለስተ ግዜ ነጊሩ። ኣብልዓለይ እምበኣር፣ መግበለይ እምበኣር እናበለ እዩ ክዛረቦ ንርኢ። ስለዚ ጓሳ እንድሕር ክኸውን ኮይኑ ክምግብ ኣለዎ። ክምግብ ከሎ ድማ ብዙሕ ሰብ ይሰብኽ እንድዩ፣ ይምህር እንድዩ። ጓሳ ማሕበር ግን ዝያዳ ተዓጢቑ ቃል ኣምላኹ በሊዑሲ ከብልዕ ክኽእል፣ ዝያዳ ሓሳቡ ልቡ ኩሉ ኣብቲ ቃል ኣምላኽ ክተከል ክኽእል ኣለዎ። ንምሳሌ ኣብ ዝኾነ እዋን ስሕተት ትምህርቲ ክመጽእ እንተ ደኣ ኮይኑ፣ መጓሲኡ ከባላሹ ዝኽእል ነገር እንድሕር መጽእ ኣሎ፣ መጀመርያ ፈሊጡ ኣብዚ፣ ኣብዚ፣ ኣብዚ ከምዚ ዓይነት ትምህርቲ፣ ጌጋ ትምህርቲ መጽእ ኣሎ ኢሉሲ ፈሊጡስ ከዕጥቕ ክኽእል፣ ክምህር ክኽእል ኣለዎ፣ ከዳሉ ክኽእል ኣለዎ ንመጓሲኡ። ስለዚ ዝምግብ እዩ፣ ናብ ልሙዕ ሸኻ ዘውዕል እዩ ምበልኩ ኣነ። ኣገልግሎት ናይ ጓሳ ማሕበር ዕዮ እንታይ እዩ እንድሕር ኢልና፣ ነቶም ኣመንቲ ናይቲ ቤተ ክርስቲያን ወይ ከዓ ብሓፈሻ ነቶም ቅዱሳን እንታይ ይገብሮ? ኣገልገልቲ ይቕይሮም፣ የዕጥቖም። ኣብ መጽሓፍ ቅዱስ እንድሕር ዳኣ ርኢናዮ፣ ኢያሱ እዩ ናብ ከነኣን እትይዎም። ሕጂ ኢያሱ እቲ ናይ ሓሳብ ኣምላኽ ካብ እግዚኣብሔር እናተቐበለ፣ ከም በዓል እዚ ውግእ ናይ በዓል ዓይ፣ ከም በዓል ናይ ያሪኮ ምፍራስ ይቕበል ነይሩ። ነቲ ዕዮ ዝዓይዎ ዝነበሩ፣ ነቲ ውግእ ዝዋግእዎ ዝነበሩ ግና መን እዮም? እቶም ህዝቢ እዮም። ሕጂ ንሕና ንዓለም ንወራ ኢና ማለት ወንጌል ክርስቶስ ጌርና፣ ወንጌል ሰላም ጌርና ማለት እዩ። ንብዘሎ ዓለም እዩ ጎይታ ጌርና። እንታይ ክንገብር? ንሰባት ወንጌል ክንነግር፣ ንሱ ዝኣዘዘና፣ ንሱ ዝመሃረና ድማ ከም ነመሓላልፍን ክንምህር፣ ደቂ መዛሙርቲ ድማ ክነፍሪ። እዚአን እየን እተን ዕዮ። እዚ ሕጂ መን እዩ ዝዓዮ እንድሕር ኢልና፣ እቲ ኣማኒ ወይ ከዓ እቲ ክርስትያን ኩሉ እዩ። ኩሉ እዩ ኣገልጋሊ። ስለዚ ሓደ ፓስተር ቀንዲ ዕዩ ምምሃር፣ ቀንዲ ዕዩ ምስልጣን፣ ቀንዲ ዕዩ ምዕጣቕ። ነቶም ኣመንቲ፣ ነቶም ናብ ጎይታ ዝመጹ እንታይ ይገብሮም? ኣዕጢቑ ኣገልገልቲ ይቕይሮም። ኖት ነሰሳርሊ ኩሉ ባዕሉ ክገብሮ። ኣገልገልቲ እንዳለኣኸ፣ ነቶም ኣገልገልቲ ሱፐርቫይዝ እንዳገበረ፣ ኣሰልጠንቲ እንዳሰልጠነ፣ ግን ነቲ ኣማኒ ዝበሃል ኣብ ቤተ ክርስቲያን ወይ ከዓ ናብቲ ቤት ኣምላኽ ዝመጽእ፣ ነቲ ኩሉ ናብ ጎይታ ዝመጽእ ሰብ ግና ኣይድል ክኸውን ክሓድጎ የብሉን። ምኽንያቱ ቀንዲ ኣገልግሎቱ እንታይ እዩ? ኣይድል ከይከውን ሰብ ኣብ ዕዮ እግዚኣብሔር ክጽመድ፣ ኣብ ዕዮ ጎይታ ክጽመድ ኣገልጋሊ ዝቕይሮ እዚኣ እያ እታ ዕዮ። ሓደ ካብተን ዕዮታት ማለት እዩ። ካልእ እውን ክህሉ ይኽእል እዩ። እግዚኣብሔር ይመስገን። ካብ ቀዳማይ ጢሞቴዎስ ምዕራፍ 5 እንታይ ይብል ሃዋርያ ጳውሎስ ንጢሞቴዎስ ክጽሕፈሉ ከሎ፣ ንኣረጊት ሰብኣይ ከም ኣቦ መዓዶ እምበር ኣይትዝብሃዮ። ነቶም መንእሰይ ከም ነሕዋት መዓዶም፣ ንኣረገት እውን ኣንስቲ ከም ነዴታት፣ ነተን ንኣሽቱ ኣንስቲ ከም ኣሓት ጌርካ ብኹሉ ንጽህና መዓደን። ካልእ ድማ ንዝተባኣሱ ክዕረቕ፣ እሱ እውን ዓቢ ግደ ኣለዎ። ምስቲ ሓላፍነቱ፣ ምስ ስርሑ እተተሓዘ ክኾነሉ፣ ኣብኡ ድማ ምግሳጽ ኣሎ። ክግስጽ ክኽእል ኣለዎ ሓደ ጓሳ ማሕበር ማለት እዩ። እዚ እውን ብጥበብ ቃል ተመሊኡሲ ኣሕዋት ከይጉድኡ፣ ኣዴታት ከይጉድኣ፣ ኣቦታት ከይጉድኡ፣ ቤተ ክርስቲያን ክትሕነጽ ዘግብር ማለት እዩ። እሞ እዚ ዓቢ ሓላፊነት ጾር ዘለዎ ጓሳ ማሕበር ከም ዝኾነ ምስኡ ዝኸይድ፣ ምስቲ ሓላፊነቱ፣ ምስ ስርሑ ዝኸይድ ኮይኑ እርእዮ። ኣነ ዝውስኾ ኣብዚ ክትብልዎ ዝጸናሕኩም፣ እቲ እግዚኣብሄር ሓደ ካብቲ ነቲ ጓሳ ማሕበር ወይ ድማ ነቲ ፓስተር ኢልና ንጽውዖ ስርሑ ወይ ድማ ቀንዲ ናቱ ክገብሮ ዘለዎ ነገር ነታ ቤተክርስትያን ምምራሕ እዩ። እዚ ምምራሕ ድማ በቲ ዘለዎ ስጋዊ ወይ ድማ ናይ ኣእምሮ ፍልጠት ዘይኮነሲ፣ ካብቲ ንሱ መንፈስ ቅዱስ ዝሃቦ፣ መንፈስ ቅዱስ ኣብ ልቡ ዘቐመጠሉ፣ ካብ እግዚኣብሔር ዘምጽኦ ራእይ፣ ብኡ መጠን ድማ ናብቲ ቤተ ክርስቲያን ናብ ዘምጽኦ ራእይ ብኡ ኣብ ምምራሕ ንሱ መሪሕ ተራ ክጻወት ኣለዎ። እቲ ራእይ ኩለን እተን ናይታ ቤተ ክርስቲያን መሓውር ዝበሃላ ሚኒስትሪታት፣ ዋላ እቲ ሽማግለታት ናብቲ ራእይ ክመጹ ወይ ድማ ናብቲ ራእይ ክርዕሙ ናቱ ሓላፍነት ግን ኣብዚ ኣዝዩ ዓቢ ተራ ክጻወት ክኽእል ኣለዎ። እግዚኣብሔር ክህብ ከሎ እቲ ራእይ፣ እግዚኣብሔር ክህብ ከሎ እታ ቤተክርስትያን መጓሰ ዝምርሓሉ ሲ ንሱ በይኑ ንዕኡ ጥራይ ኣይኮነን። ናብቲ እግዚኣብሔር ዝመደቦ፣ ናብቲ እግዚኣብሔር ደልይዎ ዘሎ ነገር ንዕኡ ተዋሂብዎ ኣሎ። ብኡ ገይሩ ግን ብዘሎ እቲ መጓሰ ናብኡ ኣትዩ፣ ብኡ ድማ ኣብታ ኣብ መሪሕነት ናይታ ቤተክርስትያን ናብ ትኸዶ መገዲ ጥራይ ዘይኮነ፣ ዋላ እቲ ናይታ ቤተክርስትያን ጸጋታት፣ መንፈሳዊ ጸጋታት ይኹን ዋላ እቲ ካልእ ጸጋታት፣ እቲ ሪሶርስስ ንብሎ፣ ዓቕሚ ሰብ፣ ገንዘብ፣ ኩሉ ነገር ናብዚ ራእይ እዚ ዝዓለመ ኮይኑ፣ ነቲ ናብ ናይ ክርስቶስ ወንጌል ኣብ ምብርታዕ ወይ ድማ ናይ ክርስቶስ ወንጌል ኣብ ምብጻሕ፣ ናይታ ቤተክርስትያን ናይ መጨረሻ ዕላማ ወይ ድማ ራእይ ኢላ ሒዛቶ ዘላ ኣብኡ ኣብ ምብጻሕ ግን ንሱ መሪሕ ዝኾነ ተራ ክጻወት ክኽእል ኣለዎ። እዚ ናቱ ናይ ባዕሉ ተራ፣ ናይ ባዕሉ ስራሕ እዩ። ንሱ ክገብሮ ዘለዎ ነገር። እንታይ ኣሎ ሲ፣ እቲ ራእይ እታ ሕብረት ዝጸንሓ ክኸውን ይኽእል እዩ። እሞ እቲ ፓስተር ድማ ናብቲ ሕብረት ዝተሓወሰ ክኸውን ይኽእል እዩ። ብዙሕ ግዜ እንፈልጦ እንታይ እዩ፣ ብፍላይ ኣብ ናትናስ፣ ፓስተር ብደገ ኣይመጽእን እዩ። መብዛሕትኡ እዋን፣ ውሑድ እዋናት እዩ ኣብ ገለ እዋናት ንሪኦ እምበር፣ መብዛሕትኡ እዋን እቲ ፓስተር እሱ ነቲ ሕብረት ይጅምሮ እሞ ራእይ ሒዝዎም ይኸይድ፣ ይቕጽል ድማ። ኣብ ገለ ገለ እዋን ግን፣ ወይ ኣብ ውሑዳት እውን ተራእየ ክኸውን ይኽእል፣ ፓስተር ብደገ ተምጽእ ኢኻ እሞኒ፣ እቲ ክጓስየካ ዝደሊ እቲ ጓሳ ማሕበርሲ ብደገ ተምጽኦ እሞ፣ ናቱ ራእይ ሒዙ ናብኡ ዘይኮነ ኣምጺኡ ክእትዎስ፣ እታ ሕብረት እቲኣ ዝጀመረት ተተኺላ ዝጸንሐት ስለ ዝኾነት፣ ንዓኣስ ነቲ ዘሎ ናታ ራእይ ተቐቢልዎ ኣብኡ እዩ ዝሃንጽ። ምናልባት ድሕሪ ደኣ ሓድሽ ነገር ክእቱ ዝደሊ ኮይኑ ድማ ምስቲ ሕብረት ብምስምማዕ ክኸውን ኣለዎ እምበር፣ ናተይ ራእይ ኣለኒ ከምዚ ኢሉ ብደገ መጺኡ ነቲ ሕብረት ኩሉ፣ ነቲ ዝኾነ ነበረ ኣካይዳ፣ ነቲ ራእይኡ ክልውጦስ ኣይክእልን እዩ። ብምስምማዕ ግን ክገብሮ ይኽእል። ካልእ ድማ እንታይ ኣሎ ናይ ሓደ ጓሳ ማሕበር ሓላፍነት፣ ስርዓታት ምፍጻም ድማ ኣሎ። እዚ ስርዓታት ምፍጻም ድማ ከም በዓል ምጥማቕ ኣሎ፣ ቃል ኪዳን፣ ከምኡ እውን ናይ ስነ ስርዓት ቀብሪ ምፍጻም ድማ ናብቲ ናቱ ሓላፍነት እዩ፣ ናይቲ ፓስተር ሓላፍነት እዩ፣ ናይቲ ጓሳ ማሕበር ሓላፍነት እዩ። እዚ ይመስለኒ እቲ ሓላፍነታት ናይ ሓደ ጓሳ ማሕበር። ኣብ ኣባይቲ ምብጻሕ ሓደ ካብቲ ኣገልግሎት ናይ ጓሳ ማሕበር ምዃኑ ኣጸቢቕና ከነስተውዕሎ ዝግባኣና ነገር እዩ። ምኽንያቱ እንታይ እዩ፣ ኣብ ፍሉይ ዝኾነ ድሌታት ወይ ድማ ፍሉይ ዘድልየን ነገራት ዘለዋ ነፍሳት ክበጽሐን ሓደ ካብቲ ኣገልግሎት ናይ ጓሳ ማሕበር እዩ። ስለዚ ኣባይቲ ከይዱ፣ ከምዚ ኣብ ያዕቆብ ዝብለናስ፣ እንድሕር ደኣ ሓደ ካባኻትኩም እንድሕር ሓሚሙ ኣሎ ኮይኑ፣ ሽማግለታት ማሕበር ይጸውዕ እሞ፣ ድሓር ንሶም ከኣ ኢዶም ኣንቢሮም ክጽልዩ ድዮም ዘይቲ እናለኸዩ ይብለና። ድሕሪኡ ከኣ እግዚኣብሔር ከኣ በደሉ ክሓድገሉ እዩ እሞ ክፍውሶ እውን እዩ። ሕጂ እንታይ ማለት እዩ? ናብቲ ማሕበር ክመጹ ዘይክእሉ ሰባት ብናይ ጥዕና ምኽንያት ክኸውን ይኽእል፣ ብካልእ ምኽንያታት ክኸውን ይኽእል፣ ኣገልጋሊ ክበጽሖም፣ ጓሳ ማሕበር ክበጽሖም ጽቡቕ እዩ ማለት እዩ። እዚ ማለትና ግን ጓሳ ማሕበር ነፍሲ ወከፍ ኣባይቲ፣ ነፍሲ ወከፍ ዝሓመመ፣ ነፍሲ ወከፍ መርዓ ዘለዎ፣ ነፍሲ ወከፍ መመረቕታ ናይ ደቁ ዘለዎ፣ ኩሉ በቃ ፓስተር ዘይበጽሓኒ፣ ፓስተር እኮ ከምዚ ዘይገበረለይ፣ ፓስተር ናይ ከምዚ ዓድስ በቃ ንኹሎም ፍዮሪ እዩ ዘምጻሎም፣ ግን ምን እንዳተባህለ ግን ሰባት ካብ ዓቕን ንላዕሊ ክንጽበዮ ኣይግባእን እዩ ማለት እዩ። ምኽንያቱ ጓሳ ማሕበር ሓላው ነፍሳትና እዩ። ማለት ነፍሲ ናይቲ ሰብ ብቓል ኣምላኽ ክትዓቢ፣ ብመንፈስ እግዚኣብሔር ክትጸናናዕ ሓላፍነቱ እዩ። ስለዚ ነዚ ክገብር ክብል ኣብ ኣባይቲ ክበጽሕ ይኽእል እዩ እምበር፣ ናይ ነፍሲ ወከፍ ኣጋጣሚታት ኣብ ኩሉ ሲቪላዊ ጉዳያትን ሲቪላዊ ማሕበራዊ ህይወትን ዝተገብረ ነገር ጀማርን መራቕን ማለት ኣይኮነን። ሓደ ሓደ ግዜ እውን ዘየከርክበሉ ይኽእል እዩ። ሓደ ሓደ ግዜ ድማ ምስቶም ምስኡ ዘለዉ ኣገልገልቲ ሽማግለታት ዋላ ናብ ዝሓመሙ ክሰድድ ይኽእል እዩ። ግድን ኣይኮነን ክበጽሕ፣ ግን ምብጻሕ ግን ኣገልግሎት እዩ። ካልእ ሓደ ካብቲ ጓሳ ማሕበር ክገብሮ ኣለዎ ዝብሎ ኣነ፣ ኣብቲ ናይታ ቤተ ክርስቲያን ኣብ ደገ ይኹን ኣብ ውሽጢ ንዝግበር ኣኼባታት፣ እቲ ቀዳማይ ተጸዋዒ ንሱ፣ ቀዳማይ ወኪል ንሱ እዩ። ኣብቲ ናይ መንግስቲ ስራሓት ይኹን ንሱ ኣብ ዝድለየሉ እዋን ቀዳማይ ተጸዋዒ ንሱ እዩ። ኣብ ቤተ ክርስቲያን እንተኾነ ሽማግለታት ኣብ ምእካብ፣ ኣኼባ ኣብ ምምራሕ፣ እቶም ሚኒስትርታት ኣብ ምእካብ፣ ኣብ ምጥርናፍ፣ እዚ እውን ሓደ ካብቲ ክህልዎ ዘለዎ ብቕዓት እዩ። እንደገና ስርሑ ድማ እዩ። ነዚ ነገር ንምምራሕ፣ ነቲ ኣኼባ ንምምራሕ ይኹን ነታ ናይ ቤተ ክርስቲያን ርክባት ዝግበር ምስ ማሕበራት ይኹን ምስ መንፈሳውያን ማሕበራት ክኾና ይኽእላ፣ ምስ ናይ መንግስቲ ቤት ጽሕፈታት ክኸውን ይኽእል፣ ቀዳማይ ተጸዋዒ ኮይኑ ነታ ቤተ ክርስቲያን ዝኣሊ፣ እዚ ናቱ ስራሕ እዩ ይብል ኣነ። ዝተፈላለየ ሃገራት ናይ ባዕለን ሕጊ ኣለወን። እዚ ሕጊ እዚ ድማ ቤተ ክርስቲያን ከተኽብሮ ኣለዋ። ስለዚ ምኽንያቱ ካብ ሕጊ ወጻኢት ክትከውን ስለ ዘይብላ እዩ። እንተኾነ ግን ኣንጻር እቲ ንኣምኖ ቃል ኣምላኽ ንዝመጽእ ሕጊ ክትክተሎ የብላን ቤተ ክርስቲያን። ወንጌል ኣይትስበኹ ትብል ሕጊ እንተመጺኡሲ፣ ነዚ ወንጌል ንኸይንሰብኽ ንዕኡ ክኽተል የብሉን እቲ ቤተ ክርስቲያን። ግና እቲ ናይቲ ሃገር ሕጊ ብመጀመርያ ብቐዳምነት ክፈልጦ ዘለዎ እቲ ጓሳ ማሕበር እዩ። ስለዚ ጓሳ ማሕበር ናይቲ ሃገር እቲ ኣብ ዝተፈላለየ ሃገር ዝተፈላለየ ሕግታት ኣሎ። እንታይ ክግበር ይፍቀድ፣ እንታይ ኣይፍቀድን፣ ገለ ከምዚ ክኸውን ከሎ እንታይ ይግበር፣ ሳዕቤኑ እንታይ እዩ፣ ኩሉ ኣጽኒዑ ክፈልጦ፣ ፈሊጡ ድማ ነቲ ህዝቡ ከፍልጥ ክኽእል ኣለዎ። ምኽንያቱ ስልጣን ዝተባህለ ሲ ብእግዚኣብሔር ተዋሂቡ ከም ዘሎ ጳውሎስ ኣብ ሮሜ ጽሒፍዎ ኣሎ። ብዘይ እግዚኣብሔር ዝቖመ ስልጣን የልቦን። ብዘይካ ደጊመ ክብላ ደሊ ዘሎ ኣንጻር ቃል ኣምላኽ ዝኸይድ ተኾይኑ ግን ቃል ኣምላኽ እዩ ልዕሊ ኩሉ ስልጣን ዘለዎ ንሓና ዝመርሓና። ካልእ ግና ምስዚ ቃል ኣምላኽ ዘይጋጮ ዘበለ ኩሉ ምእንቲ እታ ቤተክርስትያን ብኡ ተቐይዳ ክትከይድ እቲ ጓሳ ማሕበር ብዛዕባ እዚ ጽቡቕ ኣፍልጦ ክህልዎን ነቲ ህዝቢ ድማ ከፍልጦ ኣለዎ። ሕጂ ድማ እንታይ ክንብል ኢና? ጓሳ ማሕበርሲ ብምንታይ መምዘኒ ወይ ብቕዓታት ንሪኦ ናብ ዝብል ሓሳብ ክንኣቱ ኢና ማለት እዩ። ብቕዓት ናይ ጓሳ ማሕበር እታ ቀዳመይቲ ክትከውን ትኽእል እያ ኢለ ዝሓስባ ኣነ እንታይ እያ? እግዚኣብሔር ክጽውዖ ኣለዎ። ጻውዒት እያ ማለት እዩ። ናይ እግዚኣብሔር ቃል ጽሩይ ገይሩ ወይ ከዓ ንጹር ገይሩ ዝነግረና ነገር እንታይ እዩ? ብዙሓት ናይ እግዚኣብሔር ሰባት ዕዮ ናይ እግዚኣብሔር ክዓዩ ብራእይ እግዚኣብሔር ሓሳባቱ ይገልጸሎም እዩ። እቲ ራእይ ግን እንታይ ዓይነት ራእይ ክኸውን ዘለዎ? ነቲ ኣገልግሎቶም ስፔሲፊክ ወይ ድማ ንዑ ዝተመልከተ ጥራይ ክኸውን ኣለዎ ማለት እዩ። ንኣብነት ሓደ ጓሳ ማሕበር ክኸውን ድሕር ደኣ ኮይኑ እግዚኣብሔር ንጉስነት ከም ዝጸውዖ እዚ ራእይ እዚ ብንጹር ክህቦ ኣለዎ ማለት እዩ። እግዚኣብሔር ይመስገን። ንዘሩባቤል ከምኡ ኢልዎ ቃል እግዚኣብሔር። እንታይ ኢልዎ? ብሓይልን ብክእለትን ኣይኮነን ኢልዎ። እዚ እንታይ ማለት እዩ? ዝኾነ ናይ እግዚኣብሔር ዕዮ ክትዓይ ቀዳምነት ዘድልየካ ነገር ሓይሊ ናትካ፣ ሓይሊ ናይ ሰብ ኣይኮነን። ካልኣይ ከዓ ክእለት ወይ ከዓ ስኪል ወይ ትምህርቲ ወይ ኤክስፐሪየንስ ወይ ተመክሮ ወይ ገለ እውን ኣይኮነን። እንታይ ደኣ? እግዚኣብሔር ጸጋ፣ እግዚኣብሔር ብቕዓት ዝህበካ ናቱ ዝኾነ ጸጋ ክህልወካ ኣለዎ ማለት እዩ። እዚ ከዓ እንታይ እዩ? ጻውዒት እዩ ማለት እዩ። ንሃናንያ እግዚኣብሔር ከምኡ ኢልዎ። እዚ ንዓይ እንታይ ኢልዎ? ብዛዕባ ጳውሎስ ክዛረቦ ከሎ ሕሩይ ኣቕሓ ኢልዎ። ኣብ መንጎ ኣህዛብ ከዓ ስመይ ዝጸውር ኢልዎ። ጳውሎስ ከዓ ነዚ ራእይ እዚ ወይ ከዓ ነዚ ጻውዒት እዚ ከዓ እንታይ ኣይገበርክዎን ኢሉ? ኣይኣበኽዎን ኢሉ። ስለዚ ብንጹር እንታይ ማለት እዩ? እግዚኣብሔር ክጽውዓካ ኣለዎ ማለት እዩ። እቲ ናይ እግዚኣብሔር ጻውዒት ብምንታይ እዩ ዝልለ? ንስኻ ብምንታይ ትፈልጦ? ማሕበር ኣምላኽ ከ ብምንታይ ኣለልያ ነቲ ናትካ ጻውዒት እትምርቐልካን ናይ ሕብረት የማናይ ኢዳ ትበልካን? ካልእ ኣርእስቲ ክኸውን ይኽእል እዩ። ግን ጻውዒት ግን ኣገዳሲ እዩ። እግዚኣብሔር ይመስገን። እዚ ከምዚ ኢሉ እግዚኣብሔር ዝጸውዖ ሰብ እሞ ጨኪኑ ድማ ነቲ ኣገልግሎት ኣነ ንከምዚ ዕዮ እዚ ክፍለ ኢሉ ካልእ ነገር ኩሉ ገዲፉ ናብ ዝመጸ ሰብ ግን ተወሳኺ ኣብ ርእሲ ጻውዒት ክህልዎ ዘለዎ ብቕዓታት ግን መጽሓፍ ቅዱስ ብግልጺ ድማ ኣስፊርዎ ኣሎ። ንሱ ንዑ ድማ ከማልእ ድማ ክኽእል ኣለዎ። ቲቶስ ንበላ ዋላ እታ ናይ ጢሞቴዎስ 3 ዘለዋ እንተ ርኢና ኣብኡ ገሊኡ እቲ ካራክተር ቤዝድ ወይ ድማ እቲ ኣብቲ ባህሪኡ ዝምልከት እዩ፣ ገሊኡ ድማ ኣብቲ ፍልጠቱ ዝምልከት እዩ፣ ገሊኡ ድማ ኣብቲ ክእለቱ ወይ ድማ ኣብቲ ኣቢሊቲ ዝምልከት እዩ። ሕጂ ሓንቲ ካብኣተን ተጻሒፋ ዘላ ብግልጺ እንታይ ኣላ? ናይ ምምሃር ክእለት ዘለዎ ትብል ኣላ። እዚኣ እታ ኣብታ ኣቢሊቲ ቤዝድ ኮይና እቲ ኣርት እቲ በሊዕዎ ዘሎ እቲ ተመጊብዎ ዘሎ ከመይ ገይሩ ነተን መጓስኡ እምግበን ግን ብጣዕሚ ኣገዳሲ ነገር እዩ። ደለካ ፍልጠት ጽቡቅ ክኾን ይኽእል እዩ፣ ዋላ እቲ ትምህርቲ ጽቡቅ ክኾን ይኽእል እዩ፣ ዋላ እቲ ትምህርቲ ስነ መለኮት ጽቡቅ ክኾን ይኽእል እዩ። ብምሉእ እዚ ሃሊካ እንተ ደኣ ከተመሓላልፎ ዘይክኢልካ ብኣዝዩ ቅርጡው ነገር ወይ ድማ ብኣዝዩ ጽፉፍ ነገር፣ ውዱብ ነገር ወይ ድማ ኦርጋናይዝድ ነገር እንተ ደኣ ክትምግብ ከተብልዕ እንተ ደኣ ዘይክእልካ ነባጊዕኻ ግን ኣብዚ ቁሩብ ኣሸጋሪ ክኸውን እዩ። ማለት ምስቲ ጻውዒት ብቕዓት ናይ ሓደ መጋብሲ ጽቡቅ ገይሩ ዝበልዖ መጋቢ እንዲኸውን ክምግብ ከሎሲ ኣርት ወይ ድማ እቲ ክእለት ወይ ድማ እቲ ኣቢሊቲ ንብሎ ናይ ምምሃር ብቕዓት ወይ ድማ ክእለት ክህልዎ እዚ መጽሓፍ ቅዱሳዊ ዝኾነ መምዘኒ ብቕዓት ናይ ሓደ ጓሳ ማሕበር እዩ። እዚ ዘሌ ትብሎ ዝነበርካ ኣብ መጽሓፍ ቅዱስ ኣብ ሓደ ቦታ ጥርንፍ ኣቢሉ ጳውሎስ ምጽሓፉ ናይ ሓቂ እዩ ዘሐጉሰኒ። ምኽንያቱ እቲ ባህሪ፣ እቲ ክእለት ናይ ሓደ ፓስተር ዝኸውን ክኸውን ዘለዎ ኣብ ቀዳማይ ጢሞቴዎስ ተጻሒፉ ዘሎ ምዕራፍ 3 ሕጽር ብዝበለ ከነንብቦ ደስ ይብለኒ። ኣብ ቀዳማይ ጢሞቴዎስ ምዕራፍ 3፣ እዚ ቃል እዚ እሙን እዩ። ሓደ እኳ ማዕርግ ኤጲስቆጶስ እንተደለየ ሰናይ ግብሪ ይምነ ኣሎ ኢሉ ይጅምር። ስለዚ ፓስተር ክትከውን ምምናይ ሰናይ ግብሪ እዩ እዩ ድብል ዘሎ። እዚ ኤጲስቆጶስ ምዃን ክትምነዮ ንባዕሉ ዓቢ ነገር እዩ። እምበኣርሲ እቲ ኤጲስቆጶስ መንቅብ ዘይብሉ ኢሉ ይጅምር። ምንም መንቅብ ብሰብሲ ዘይርከቦ ሰብኣይ ሓንቲ ሰበይቲ ጥንቁቕ ቀጻዕ ነብሱ ኣገባብ ዝፈልጥ ተቐባል ጋሻ ንምስትምሃር ብቑዕ ክኸውን ይግብኦ። ዘይሰክር፣ ዘይዋቓዕ፣ ግናኸ ልኡም፣ ዘይበኣስ፣ ፈታው ገንዘብ ዘይኮነ። እዚ ነታ ቤተሰቡ ከስተናብራ ካብ ዘይክእል ግና ኢሉ ይጅምር ሽዑ ኣብ ቁጽሪ 4ን 5ን። ነታ ቤቱ ከስተናብር ካብ ዘይክእል ግና ነታ ማሕበር ኣምላኽ ደኣ ከመይ ገይሩ ክኣልያ ይኾነሉ? ስለዚ ቤቱ ጽቡቕ ገይሩ ዘስተናብር፣ ብኹሉ ምርዛን እዙዛት ውሉድ ዘለውዎን ይኹን። ነታ ቤቱ ከስተናብራ ክብል ከሎ ብናቱ ዓቕሚ፣ ብናቱ ክእለት ክንምንታይ ነገሩ ነታ ቤቱ ከስተናብር ንሱ ተቓሊሱ። ምክንያቱ ብዙሕ ግዜ እንታይ ይኸውን፣ ከምዚ ዓይነት ኣገልግሎት ጻዕቂ ክህልዎ ከሎ ንቤትካ ክትርስዕ ትኽእል ኢኻ። ግና ቃል ኣምላኽ እንታይ ይብል ዘሎ? ነታ ቤቱ ከስተናብራ ካብ ዘይክእል ከመይ ገይሩ ነቲ ቤት ኣምላኽ ከስተናብር፣ ማሕበር ኣምላኽ ከስተናብር ይኽእል ኢሉ። ስለዚ ተነፊሑ ናብ ፍርዲ ዲያብሎስ ምእንቲ ከይወድቕ ድማ ሓድሽ ተኽሊ ኣይኹን። ኣብ ጸርፍን መፈንጥራን ዲያብሎስ ምእንቲ ከይወድቕ ከኣ ካብቶም ኣብ ወጻኢ ዘለዉ ጽቡቕ ምስክር ክህልዎ ይግባእ። ስለዚ ብደገ እውን ጽቡቕ ምስክርነት ዘለዎ ሰብ ክኸውን ይግባእ ኢሉ ኣቐሚጥዎ ኣሎ። እዚኣ ከም መምርሒ ጌርና ክጥርንፈልና ይኽእል። ስለዚ ሓደ ኤጲስቆጶስ ክኸውን ዝደሊ ሲ እዚኤን ክኾና ኣለወን፣ ብእኡ ዝመጸ ሲ ከምዚ ክኸውን ኣለዎ ኢሉ ጳውሎስ ንጢሞቴዎስ ዝመኸሮ ነንብብ። ሓደ ጓሳ ማህበር ሲ ብብዙሕ ሸነኻት ፈተና ክመጽኦ ክእል እዩ። ሓንሳእ ልዕሊ ዓቕሙ ዝኾነ ከጓንፎ ክእል እዩ። ብሰባት ብፍላይ ብዙሕ ዝመጾ ዝጎድኦ ክሳይ እንከሎ ንርኢ ኢና። ዝኾነ ኮይኑ፣ በቲ ዝመጾሲ ከይተዓንቀፈ ልቡ ኣግፊሑ ብፍቕርን ብጥበብን ክሕዝ ዝኽእል ክኸውን ኣለዎ። ንኣብነት ንሙሴ ክንዲ ምንታይ ንህዝቡ ሓቒፉ ይጓዓዝ ከም ዝነበረ ክንርኢ ከለና ድማ፣ ዓቢ ጸጋ ከም ዝኾነ፣ እግዚኣብሄር ኣኽኢልዎ ድማ፣ ኣብቲ ዝግባእ ቦታ ከብጽሖም ከም ዝኸኣለ ክንርኢ ከለና ሲ፣ ሓደ ጓሳ ማሕበር እተውሃቦ ጸጋ፣ ሓላፍነት ክንድኡ ማለት እዩ። ብዘይጠቅም ነገር ክተሓዝዎ ክእሉ እዮም። ግን ዝኾነ ኮይኑ እግዚኣብሄር ኣምላኽ ብትዕግስትን ብፍቕርን ክሕዞም ክኽእል፣ ሰፊሕ መንኮብ ክህልዎ ድማ የድሊ እዩ። ነዚ ተዳልዩ ልቡ ኣግፊሑ፣ ጾሩ ተሰኪሙ ክኣቱ ዘኽእሎ ድማ ጸጋ ከም ዘሎ ድማ ርእዩ፣ ክሳተፍ ኣለዎ ኣብዚ ማለት እዩ። ንክርስቶስ እንዳጠመተ ክሓቁፍ ዝኽእል ናይ ብሓቂ ከም ዝኾነ ይርዳእኒ። ዓቃል ክኸውን ተዳልዩ ህዝቡ ክጓሲ ከም ዘለዎ ድማ ናይ ብሓቂ ልበይ ይድርኸኒ ኣብኡ። ነዛ ዳኒ ዝበልካዮ ክውስኸሉ እታ ናይ ቀዳማይ ጢሞቴዎስ ዘሎ ሓሳባት ሲ፣ ሓድሽ ተኽሊ ክኸውን የብሉን ዝብሎ ብድሕሪኡ ንሕልፍ ኢሉስ ንኸይንፋሕ ብሎ። ስለዚ ሓድሽ ተኽሊ ክኸውን የብሉን። ሓደ ፓስተር ሲ፣ ፓስተር እንድሕር ክኸውን ኮይኑ፣ ሓድሽ ተኽሊ እንተኾይኑስ ቀልጢፉ ክወድቕ ይኽእል እዩ፣ ወይ እውን ተነፊሑ ድማ ክሕበል ይኽእል እዩ። ስለዚ ሓድሽ ተኽሊ ክኸውን የብሉን ኣብዚ ንጹህ። ወላ እንተጸንሐ ድማ ሲ ተመክሮ ዘለዎ ክኸውን መታን፣ ኣብ እምነት ነዊሕ ዝጸንሐ እንተኾነ ዝበለጸ እዩ። ብፍላይ ድማ ኣብቲ ናይ ዘሎ ናይ ቤተክርስትያን ምምሕዳር፣ ኣብቲ ዘሎ ኣገልግሎታት ሲ ብዙሕ ዝነጠፈ እንድሕር ደኣ ኮይኑ፣ ኣብኡ ነቲ ካልእ ኩሉ ውህበታት ሲ ክገልጾ ይኽእል፣ ነቲ ኩሉ ባህርያት ክገልጾ ይኽእል እዩ። ሽዑ ከምዚ ወላ እውን ኣነ ባዕለይ ፓስተር ምባል ናይ ድልዮን እዩ። እቲ ምእመን ባዕሉ ክለልዮ ይኽእል እዩ። እዚ ንብሎ ነበርና፣ እዚ ክሽትበልካዮ፣ እዚ ናይ ምሕቋፍ ባህሪ፣ እቲ ጸጋ፣ እቲ ዓቃል ምዃን፣ እዚ ሳልጣ መሰለሲ፣ ኣብቲ ሕብረት ክረአ ይኽእል እዩ። ግን ክረአ ዝኽእል እንድሕር ደኣ ነጥፍ ኣሎ ኮይኑ እዩ። ኣብቲ ኣገልግሎት እንድሕር ደኣ ኣሎ ኮይኑ እዩ። ስለዚስ ተመክሮ መታን ክህልዎ፣ ነቲ ኣገልግሎት እውን ጽቡቕ ገይሩ መታን ክሕዞ ኣብቲ ርእሲ ዘለዎ ጻውዒት፣ ኣብቲ ርእሲ ዘለዎ እቲ ኩሉ ውህበታት፣ ፓስተርሲ ሓደ ሰብ ንክኸውን ኣብቲ ዘሎ ኣገልግሎታት እንተ ደኣ ክዓዪ ጸኒሑ፣ እሱ ድማ ተወሳኺ ይኸውን። ብቐንዱ ግን እታ መእተዊ ሓሳባት ነበረት፣ ሓድሽ ተኽሊ ግን ብጎይታ ሓድሽ ዝኾነስ ክኸውን የብሉን። ምናልባት እቲ ገለ ተመክሮታት ክህልዎ ይኽእል ይኸውን። ግን ሓድሽ እንድሕር ደኣ ኮይኑ፣ ግን ሓድሽ እዩ። እዚስ ፓስተር ክኸውን ኣይክእልን። እዚኣ ድማ ትርድኣኒ። ሓደ ጓሳ ማሕበር ጸጉኡ ዘለልየሉ፣ ጻውዒቱ ዝፈልጠሉ ኣገባብ ኣብ ውሽጡ እዩ ቀዳማይ። ማለት ንሱ ካብ እግዚኣብሔር ከም ዝተቐበለ ይፈልጥ እዩ ማለት እዩ። ግን ጻውዒት ኣለዎ፣ ጸጋ ኣምላኽ ኣለዎ እሞ፣ ካልኦት ሰባት ግን ነዚ ጸጋ እዚ፣ ነዚ ጻውዒት እዚ ኣይለለይዎን ክንብል ግን ቁሩብ ከይከብድ ይፍራሕ። ንምንታይ እንድሕር ኢልና፣ እቲ ዝዓበየ ሓሳብ ኣምላኽ ዘለዋ ቦታ ወይ ከዓ ናይ እግዚኣብሔር ሓሳብ ዘለዎ ቦታ ኣብ ቤት ኣምላኽ እዩ። እግዚኣብሔር ምኽሩን ሓሳባቱን ኣብ ቤቱ እዩ ማለት እዩ። ስለዚ ምናልባት ኩሉ ሰብ ዘይክኸውን ይኽእል፣ ካልኦት ጓሶት፣ ኣገልገልቲ፣ ኩሉ እቲ ናይ እግዚኣብሔር ህዝቢ ወይ ድማ ምእመን፣ ሽማግለታት ክኾኑ ይኽእሉ፣ ግና እዚኦም ሰባት እዚኦም ግና ብዙሕ ግዜ የለልይዎ እዮም ማለት እዩ። ስለዚ ብመን ክሽየም፣ ብመን ክፍለጥ ወይ ድማ ብመን ክምረቕ ኣለዎ ንዝብል ሓሳብ፣ ቤተ ክርስቲያን ክትምርቆ፣ ቤተ ክርስቲያን ናይ ሕብረት የማናይ ኢዳ ክትቦ፣ ቤተ ክርስቲያን ክትምርቆ፣ ነቲ ዘለዎ ኣገልግሎት ክትፈልጠሉን ጽቡቕ እዩ ማለት እዩ። ኦርዲኔሽን ይብልዎ ኣብዚ ዓዲ ማለት እዩ። ስለዚ ኦርደይን ክኸውን ወይ ድማ ክምረቕ ወይ ድማ ክሽየም ጽቡቕ እዩ ማለት እዩ። ቀሊል ኣብነት እንድሕር ደኣ ርኢና፣ ሳውል ወይ ድማ ጳውሎስ መጀመርታ ዝተጸውዐ ኣበይ እንድሕር ኢልና፣ ንሱን ሃናንያን ኣብ ዝነበርዎ ኣብ ሓንቲ ንእሽተይ ገዛ እያ ማለት እዩ። ግን ነዊሕ ዓመታት ወሲዱ፣ ካብ 10 ክሳብ 13 ዓመት ከም ዝወሰደ ይዛረቡ መምሃራን ናይ መጽሓፍ ቅዱስ። ኣብ ኣንጾክያ መንፈስ ቅዱስ ነቲ ዝጸዋዕክዎም ዕዮ ፍለዩለይ ኢልዎም። ሕጂ መንፈስ ቅዱስ ቀዲሙ እዩ ጸዊዕዎም ነይሩ፣ ግን ንዕኡን ንባርናባስን እንታይ ኢልዎም? ነቲ ዝጸዋዕክዎም ዕዮ ፍለዩለይ ኢልዎም። ከምኡ ክብሎም ከሎ ግን ምስቶም ነቢያትን ምስቶም መምሃራንን ኣብ ኣንጾክያ ኮይኖም እንዳጸለዩ እዮም። ስለዚ ኣብኡ ድማ ኢዶም ኣንቢሮም ጸልዮም ኣፋንዮሞም። ደሓር ከኣ ነቶም ኣብ የሩሳሌም ዝነበሩ ቀንዲ ናይታ ቤተክርስትያን ኣብቲ ግዜ እቲ ዝነበረ መራሕቲ፣ እቶም ሃዋርያት ድማ፣ ደሓር ድማ እንታይ ገይሮምሉ? ነቲ ዝነበረ ጸጋ፣ ነቲ ዝነበረ ኣገልግሎት ድማ ፈሊጦምሉ ማለት እዩ። ስለዚ ካብ ባዕልኻ ትሽየም ወይ ድማ ንዓኻ ምስ ዝመስሉ ካልኦት መንእሰያት ጌርካ ካብ ትሸይምን ትሽየምን፣ ንማሕበር ኣምላኽ ክትሽየም ብጣዕሚ ተመራጽን ጽቡቕን እዩ። እግዚኣብሔር ይመስገን።